ካብ ኣገልግሎት ቴሌቪዥን ኤርትራ ዕቱብ ሰላምታና ተቐበሉ። ፈነወና ብምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ። ሎም ረቡዕ 13 መጋቢት ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ሉዋም ተኽለይ። ፈለማ ኣርእስተ ዜና። ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ ካሪካሬ ብሕማም ተሰዊኡ። ሃገራዊ መልቀቂ ፈተና ካልኣይ ደረጃ ካብ 18 ክሳብ 25 መጋቢት ኣብ ውሽጢ ሃገርን ስዑድያን ክካየድ እዩ። ኣብ ንኡስ ዞባ ሰንዓፈ ልምዓት ምሩጽ ዘርኢ ድንሽ ጽቡቕ ውጦት ይሕፈሶ ከም ዘሎ ተገሊጹ። ኣብ ወሽመጥ ቃዛ ንነበርቲ ብጥሜት ምኹናን ካልእ ኣጽዋር ኮይኑ ከም ዘሎ ኤውሮጳዊ ሕብረት ወቒሱ። ሩስያ ምስ ፊንላንድ ኣብ ዘዳውባ ከባቢታት ሰራዊትን ከበድቲ ኣጽዋርን ከም እተዋፍር ኣፍሊጣ። ኣብ ሞዛምቢክ ተኸሲቱ ዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ናብ ዝርዝሩ ክንሰግር፣ ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ መሓመድ ካሪካሬ ሎሚ 13 መጋቢት ኣብ መበል 73 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሚያዝያ 1969 ናብ ተጋድሎ ሓርነት ኤርትራ ዝተጸንበረ፣ ኣብ ወርሒ ግንቦት 1970 ድማ ምስ ምውላድ ህዝባዊ ሓይልታት ሓርነት ኤርትራ ካብቶም ቀዳሞት መስረትቲ ዝኾነ ተጋዳላይ ሕመድ ካሪካረ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊትን ክፍለ ኤምዳድን ብዝተፈላለየ ጽፍሕታት ሓላፍነት ኣዛዚ ባሕርያ፣ ከምኡውን ብደረጃ ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ዝተቓለሰን ዝመርሐን ሓርበኛ እዩ። ድሕሪ ናጽነት ድማ ሜጀር ጀነራል ሕመድ ካሪካሬ ኣመሓዳሪ ኣውራጃ ደንካልያ፣ ኣዛዚ ሓይሊ ባሕሪ ኤርትራ፣ ኣዛዚ እዚ ምብራቕ፣ ከምኡውን ኣወሃሃዲ ግንባር መኸተ ልምዓት ምብራቕ ብምዃን ክሳብ ዕለተ መስዋእቱ ንህዝቡን ሃገሩን ብብቕዓትን ተወፋይነትን ኣገልጊሉ። ሜጀር ጀነራል ሕመድ መሓመድ ካሪካረ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ድሕሪ ጽባሕ ዓርቢ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። በዚ ኣጋጣሚ ሚኒስትሪ ምክልኻልን ሓይሊ ባሕሪ ኤርትራን ብመስዋእቲ ሜጀር ጀነራል ሕመድ መሓመድ ካሪካረ ዝተሰምዖም መሪር ሓዘን እናገለጹ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነዩ። ናብ ካልእ ዜና ክንሰግር፣ ሃገራዊ መልቀቂ ፈተና ካልኣይ ደረጃ ዝመጽእ ሶኒ 18 መጋቢት ኣብ ውሽጢ ሃገርን ኣብ ስዑድያን ብጠቕላላ ኣብ 28 ነቑጣታት ክካየድ እዩ። ወኪል ኤና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ተስፋልደት መብራህቱ። ሃገራዊ መልቀቂ ፈተና ካልኣይ ደረጃ ካብ 18 ክሳብ 25 መጋቢት ክካየድ ምዃኑ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ሓቢራ። ምስ ኤሪና ኣብ ዘካየደቶ ቃለ መሕተት ዶክተር ብስራት ናይ ሎሚ ዓመት ሃገራዊ መልቀቂ ፈተና ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑዲ ዓረብ ብጠቕላላ ኣብ 28 ነቑጣታት ብ12 ዓውድታት ትምህርቲ ከም ዝወሃብ ገሊጻ። ጠቕላላ ቁጽሪ ተፈተንቲ 30,779 ከም ዝኾነ፣ 50 ሚእታዊት ካብኦም ድማ ደቂ ኣንስትዮ ምዃነን ጠቒሳ ድማ፣ ቁጽሪ ተሳተፍቲ ካብ ናይ ዝሓለፈ ዓመት ብ45 ሚእታዊት ወሰኽ ከም ዘርኣየ ኣብሪሃ። ካብ ተፈተንቲ እቶም 60 ሚእታዊት ኣብ ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ ተምሃሮ ቤት ትምህርቲ ዋርሳይ ይከኣሎን ኣብያተ ትምህርቲ ቴክኒክን ከም ዝኾኑ፣ እቶም 40 ሚእታዊት ድማ ዳግማይ ዝፍተኑ ኣባላት ሓይልታት ምክልኻልን ካልኦትን ምዃኖም ዶክተር ብስራት ብተወሳኺ ኣነጺራ። ሎሚ ዓመት መደብ ትምህርትን ዓበይቲ ክከታተላ ዝጸንሓ 60 ደቂ ኣንስትዮ ኣብ ኣፍዓበት፣ ጻብራን እማህሚመን፣ 175 ዜጋታት ኣብ ጅዳን ሪያድን፣ 31 ድማ ኣብ ቤት ማእሰርትን ተሃድሶን ሰምበል ከም ዝፍተኑ ክፍለጥ ተኻኢሉ ኣሎ። ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ኣብ መወዳእታ ተፈተንቲ ፈተና ተጀሚሩ ክሳብ ዝዛዘም ረጊኦም ኣብ ፍልጠቶም ተመርኲሶም ብቕንዕና ክሰርሑ ተላብያ። ኣብ ንኡስ ዞባ ሰንዓፈ ልምዓት ሕማማትን ባልዓትን ዝጻወር ከምኡውን ኣብ 90 መዓልታት ዝኣቱ ምሩጽ ዘርኢ ድንሽ ጽቡቕ እቶት ይሕፈሶ ከም ዘሎ ተገሊጹ። ወኪል ኤና መሓመድ ኣይፈራሕ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ንኡስ ዞባ ሰንዓፈ ብኣብነታውያን ኣልማዕቲ ጀራዲን ዝተዘርአ ኤሌክትራ ዝተባህለ ዓሌት ምሩጽ ዘርኢ ድንሽ ብሓረስቶት ጽቡቕ ተቐባልነት ረኺቡ ዝምስገን እቶት ይርከቦ ከም ዘሎ ተገሊጹ። ክኢላ ልምዓት ጀራዲን ኣቶ ዘርእሰናይ ገረዝግሄር ኣብ ዝሃቦ ሓበሬታ፣ ንኡስ ዞባ ሰንዓፈ ንምሩጽ ዘርኢ ድንሽ ዝሰማማዕ ምቹእ ክሊማ፣ ብራኸን ጸጋታት መሬትን ማይን ከም ዝውንንን ብምሕባር፣ ብፍላይ ኤሌክትራ ዝተባህለ ምሩጽ ዘርኢ ድንሽ ኣዝዩ ውጽኢታዊ ኮይኑ ስለ ዝተረኽበ፣ ሓረስቶት ርቡሕ ምህርቲ ይሓፍሱ ከም ዘለዉ ኣረዲኡ። ምሩጽ ዘርኢ ኤሌክትራ ሕማማትን ባልዓትን ዝጻወር፣ ኣብ 90 መዓልታት ዝኣክልን ብርኩት እቶት ዝህብን ምዃኑ ብምግላጽ፣ ሓረስቶት ባህርያዊ ድኹዒ፣ ምልስላስ መሬትን ምቅይያር ኣዝርእትን ብምዝውታር ብሰፊሑ ከተኣታትውዎ ተማሕጺኑ። ሚኒስትሪ ሕርሻ ንኣብነታውያን ሓረስቶት ንምትብባዕ ንዝረኸብዎ ምህርቲ ካብ ኣብ ዕዳጋ ዘሎ ዋጋ ናይ 25 ሚእታዊት ወሰኽ ገይሩ ከም ዝዕድገሎም ብምሕባር ድማ፣ ብደረጃ ንኡስ ዞባ ኣብ ዝሓለፈ ዓመታት ዝተረኽበ ምህርቲ ካብ 1 ሄክታር ካብ 200 ክሳብ 300 ኩንታል ከም ዝኾነ ገሊጹ። ካብ መጀመርታ 2021 ኣብቲ ንኡስ ዞባ ዝተዳለወ መኽዘን ምሩጽ ዘርኢ ድንሽ ነቲ ብኣብነታውያን ሓረስቶት ዝተባዝሐ ይኽዘን ከም ዘሎ ዝገለጸ ኣቶ ዘርእሰናይ፣ እንተኾነ ካብ 150 ኩንታል ዝሓልፍ ዓቕሚ ስለ ዘይብሉ ዝገፍሓሉ ኩነታት ክፍጠር ጸዊዑ። ክኢላ ምክልኻል ቡቕሊ ኣቶ ነበር ገብረህይወት ብወገኑ፣ ኣብ ንኡስ ዞባ ሰንዓፈ ዘሰክፍ ተርእዮ ባልዓትን ሕማማትን ከም ዘየለ፣ ነቲ ሓሓሊፉ ዘጋጥም ተርእዮ ፋንጋስ ድማ ሓረስቶት ምስ ሞያውያን እናተማኸሩ ብመድሃኒት ከም ዝከላኸልዎ ብምብራህ፣ ኣልማዕቲ ርቡሕ ምህርቲ ክሓፍሱ ካብ ቫይረስ ናጻ ዝኾነ ዘርኢ ክጥቀሙ ተላብዩ። ኣብ ንኡስ ዞባ ተሰነይ ብቕዓት ትምህርቲ ንምሕያል ስሉሳዊ ዝምድና ክድልድል ብዕቱብ ክስራሕ መዘኻኸሪ ቀሪቡ። ወኪልና ኣማኑኤል ተስፋይ ነዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ንኡስ ዞባ ተሰነይ ብቕዓት ትምህርቲ ንምሕያል ስሉሳዊ ዝምድና ተምሃሮ፣ መምሃራንን ወለድን ክድልድል ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሱራፌል ክፍለገርግሽ ኣዘኻኺሩ። ገስጋስ ቀዳማይ ስሚስተር ንምግምጋም ብ7 መጋቢት ኣብ ዝተኻየደ ኣኼባ ኣብ ዘቕረቦ ጸብጻብ መምህር ሱራፌል፣ ኣብ 27 ኣብያተ ትምህርቲ ካብ ዝተመዝገቡ ልዕሊ 22,656 ተምሃሮ ብማእከላይ ገምጋም መጠን ምሕላፍ ኣስታት 73 ሚእታዊት ከም ዝነበረ ብምብራህ፣ ኣብ ማእከላይ ደረጃ ዝረአ መጠን ምትራፍ ንምንካይ ብዙሕ ስራሕ ከም ዝተረፎም ኣረዲኦም። ተሳትፎ ደቂ ኣንስትዮን መደብ ዓርዮትን ጽቡቕ ዕብየት የርኢ ከም ዘሎ፣ እንተኾነ ግን ተሳታፍነት ተምሃሮ ኣብ ገጠራት ኣዕጋቢ ከም ዘይኮነ ብምሕባር፣ ንዝለዓለ ውጽኢት ተራ ወለዲ፣ ምምሕዳራትን መሻርኽቲ ኣካላትን ክዓዝዝ ጸዊዑ። ርእሰ መምሃራን ኣብ ዘቕረቦ ጸብጻባት፣ ጻዕቂ ተምሃሮ ኣብ ክፍሊ፣ ሕጽረት ቤት ንባብን ላቦራቶርን ከምኡውን ዘይምህላው መዋዕለ ህጻናት ንመምሃራን ኣዴታት ንብቕዓት ትምህርቲ ብኣሉታ ካብ ዝጸለዉ ምዃኖም ብምግላጽ፣ ሕጽረታት ኣብያተ ትምህርቲ ንምምላእ ብኮም ንዝውሰዱ ተበግሶታት ሞጒሶም። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ብቕዓት ትምህርቲ ንምርግጋጽ ኣብ ቅድመ ትምህርትን መባእታን ዝያዳ ጻዕሪ ስለ ዝሓትት፣ ኣብዚ መዳይ እዚ ብዕቱብ ክስራሕ፣ ዝኣረገ መጻሕፍቲ ንምትካእ ድማ መስርሕ ሕትመት ከም እተዛዘመ ኣፍሊጡ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዝሃቦ መዛዘሚ ቃል፣ ወለዲ ዕድመ ትምህርቲ ንዝኣኸሉ ደቆም ናብ ትምህርቲ ክልእኹን ብግቡእ ክከታተሉን ብምዝኽኻር፣ ብቕዓትን ውጽኢትን ተምሃሮ ንምዕባይ ኩሎም ኣካላት ብዝለዓለ ክሰርሑ ኣተሓሳሲቡ። ኣብቲ ኣጋጣሚ ንኣብነታውያን መምሃራንን ናይ ውልቂ መዋእለ ህጻናትን ናይ ምስጋና ወረቐት ምስክር ተዓዲሉ። ኣብ ንኡስ ዞባ ዳህላክ ብምትሕብባር ጨንፈር ሚኒስትሪ ዕዮን ማሕበራዊ ድሕነትን ምምሕዳር እቲ ንኡስ ዞባን ብጃልባ ዝተጣየሱ ወገናት ኣብ መነባብሮኦም ዘተባብዕ ለውጢ ከም ዘምጽኡ ተሓቢሩ። ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ሓሰን ዓሊ ንኤሪና ኣብ ዝሃቦ ሓበሬታ፣ ቅድሚ ሕጂ ብጥሪትን ካልእን ዝተኻየደ ናይ ምጥያስ መደባት ውጽኢታዊ ከም ዘይነበረ ብምጥቃስ፣ ኣብ 2019 ነቲ ጸገም ንምፍታሕ ብዝተገብረ መጽናዕቲ፣ ኣብ ከባቢኦም ብዝርከብ ጸጋታት ንምጥያስ ዝተወስደ ተበግሶ ጽቡቕ ውጽኢት ከም እተረኽቦ ኣብሪሁ። ማሕበረ ቁጠባዊ መነባብሮ ህዝቢ ብክሊማውን ጂኦግራፊያውን ኩነታት ከም ዝጽሎ ዝጠቐሰ ኣቶ ሓሰን፣ ዛጊት ኩሉ መዳያዊ ደገፍ ዘድልዮም ልዕሊ 60 ጽጉማት ተለልዮም ከም ዘለዉ፣ ምስ ዓቕሞምን ኩነታቶምን ዝኸይድ ናይ ምጥያስ መደብ ድማ ክትግበር ምዃኑ ኣነጺሩ። ደገፍ ዝተገብረሎም ብወገኖም ቅድሚ ሕጂ ብዓይነትን ገንዘብን ናይ ምጥያስ መደባት ይትግበር እኳ እንተነበረ፣ ውጽኢታዊ ከም ዘይነበረ ብምሕባር፣ ሕጂ ግና ብጃልባ ስለ ዝተጣየሱ ለውጢ ከምጽኡ ከም ዝኸኣሉ ገሊጾም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ 2019 ኣብ ንኡስ ዞባ ዳህላክ ን10 ስድራ ቤታት ብጃልባ ከም ዘጣየሰ ዝዝከር እዩ። ንኡስ ዞባ ዳህላክ ንምምሕዳራት ከባቢ ጀምሂለ፣ ዳህላክ ከቢር፣ ደሰ፣ ደረቡሽን ድሕልን ይጥርንፍ። ማእከል ምርምርን ስነዳን ህግደፍ ብ12ን 13ን መጋቢት ኣብ ኣድላይነት ግቡእ ምሕደራ ሰነዳትን መዛግብትን ዘተኮረ ኣስተምህሮ ንሓለፍቲ ክፍልታትን ጨናፍርን ኣመሓደርቲ ንኡስ ዞባታትን ዞባ ማእከል ሂቡ። ዋና ኣካያዲ ስራሕ ዞባ ኣቶ ዘሬት ተወልደብርሃን ኣብ ዘስምዖ መኽፈቲ ቃል፣ ንኣገዳስነት ናይቲ ኣስተምህሮ ኣብ ዕለታዊ ንጥፈታት ምምሕዳር ዞባ ማእከል ብምጥቃስ፣ ንምትሕብባር ማእከል ምርምርን ስነዳን ህግደፍ ሞጊሱ። እቲ ብሓላፊት ማእከል ምርምርን ስነዳን ህግደፍ ወይዘሮ ኣዜብ ተወልደ ዝተዋህበ ኣስተምህሮ፣ ኣብ ስነዳ ታሪኽን ኣተሓሕዝኡን፣ ምስናድን ምጽፋፍ መዛግብትን፣ ዝምድና ምሕደራ ሰነዳትን ምሕደራ ኣርካይቭስን፣ መርትዖኣዊ ሰነዳትን ኣቀራርባ ጸብጻብን ቅጥዕታቱን ኣብ ዝብሉን ካልኦት ኣርእስታትን ሰፊሕ መብርሂ ሂባ። ኣብ ምምሕዳር ዞባ ማእከል ሓላፊ ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ድማ፣ ሰልጠንቲ ብዝቐሰምዎ ፍልጠት ኣብ ዕለታዊ ስርሖምን ንዝህብዎ ኣገልግሎትን ውጽኢታዊ ስራሕ ክሰርሑ ብምዝኽኻር፣ ንማእከል ምርምር ስነዳን ህግደፍ ኣመስጊኑ። ተሳተፍቲ ብወገኖም፣ እቲ ኣስተምህሮ ኣብ ስርሖም ዝህልዎ ኣስተዋጽኦ ቀሊል ስለ ዘይኮነ፣ ብዕቱብ ከም ዝሰርሕሉ ብምርግጋጽ ቀጻልነት ክህልዎ ተላብዮም። ኣብ ጎልጅ ደቂ ኣንስትዮ ብሓፈሻ፣ ኣዴታት ድማ ብፍላይ ኣብ ከባቢአን ዝለምዐ ኣሕምልትን ፍረታትን ተጠቒመን ትሕዝቶ ዘዳለዎ መግቢ ከሀብትማ ዝሕግዝ ኣስተምህሮ ተወዲቡ። እቲ ብግብሪ ዝተሰነየ ኣስተምህሮ ኣብ ምድላው መግቢ ብሓፈሻ፣ ኣብ ረብሓታት ምቁር ድንሽ፣ ካሳቫን ቀጠልያ ዓይኒ ዓተርን ድማ ብፍላይ ኣተኲሩ ዝተዋህበ እዩ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ መኣዛ ጎይትኦም ኣብ ዘመሓላለፈቶ መልእኽቲ፣ ማሕበር መነባብሮ ደቂ ኣንስትዮ ንምምሕያሽ ምስ ናይ ስራሕ መሻርኽቱ ተወሃሂዱ ስልጠናታት ከም ዝውድብ ብምጥቃስ፣ ሰልጠንቲ ነዚ ምስ ኣሃዱ ዕቤት ናብራ ብምውህሃድ ንዝቐሰምዎ ትምህርቲ ብግቡእ ክሰርሓሉ ኣዘኻኺራ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአሚካኤል ድማ፣ ኣደ ሕመረት ጥዕይቲ ስድራ ቤትን ኮምን ከም ምዃና መጠን፣ ንኣደ ምምሃር ንሕብረተሰብ ምምሃር ከም ዝኾነ ብምጥቃስ፣ ሰልጠንቲ ጥዕና ስድራ ቤተንን ኮመንን ኣብ ምውሓስ ኣበርቲዐን ክሰርሓ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ወሽመጥ ቓዛ ኣብ ርእሲ እቲ ብእስራኤል ዝካየድ ዘሎ ኣልማሚ ደብዳብ ንነበርቲ ብጥሜት ምኹናን ካልእ ኣጽዋር ኮይኑ ከም ዘሎ ኤውሮጳዊ ሕብረት ወቒሱ። እቲ ሕብረት ነዚ ዝገለጸ፣ ዝበዝሑ ቆልዑ ዝርከብዎም ኣስታት 600,000 ነበርቲ ናይቲ ወሽመጥ ንዓጸቦ ተቓሊዖም ከም ዘለዉ ድሕሪ ምቅልሑ እዩ። ነቲ ተርእዮ ሰብ ሰርሖ ቅልውላው ክብል ዝገለጾ ላዕለዋይ ተጸዋዒ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦሬል፣ ናብቲ ወሽመጥ ህጹጽ ረድኤት ብመሬት ክለኣኽ ጸዊዑ። እቲ ሕብረት ኣብ ወሽመጥ ቓዛ ምቁራጽ ተኹሲ ክግበር ኣቐዲሙ ጻውዒት ምቕራቡ እውን ይዝከር። እስራኤልን ኣሜሪካን እትርከበን መሻርኽታን ግና ንጉዳይ ጥሜት ብርጌድ ፍልስጤማውያን ጸማም እዝኒ ሂበንኦ ከም ዘለዋ ናይ ቀረባ ተዓዘብቲ ይገልጹ። እዚ እስራኤል ኣብ ወሽመጥ ቓዛ ተካይዶ ዘላ ደብዳብ ብቐንዱ ረብሓታት ኣሜሪካ ኣብ ዞባ ማእከላይ ምብራቕ ንምውሓስ ምዃኑ እዮም ክኢላታት ዝጠቕሱ። ኣሜሪካ ንእስራኤል ትገብሮ ዘላ ወታደራዊ ደገፍ በቲ ሓደ፣ ምቁራጽ ተኹሲ ከይግበር ትወስዶ ዘላ ናይ ምዕጋት ስጉምቲ ድማ በቲ ካልእ መርኣያ ናቱ ምዃኑ እቶም ክኢላታት ወሲኾም የረድኡ። ፕሬዚደንት ቭላድሚር ፑቲን ሩስያ ሉዓላውነታ ንምውሓስ ምስ ፊንላንድ ኣብ ዘዳውባ ከባቢታት ሰራዊትን ከበድቲ ኣጽዋርን ከም እተዋፍር ኣፍሊጡ። እቲ ውጥን መልሰ ግብሪ ናይቲ ፊንላንድን ሽወደንን ናብ ኪዳን ሰሜን ኣትላንቲክ ኔቶ ንምጽንባር ዝወሰድኦ ስጉምቲ ምዃኑ እዩ ፕሬዚደንት ፑቲን ሎሚ 13 መጋቢት ሓቢሩ። ክልቲኤን ሃገራት ናብቲ ኪዳን ምጽንባረን ንጸጥታ ናይቲ ከባቢ ብሓፈሻ፣ ንጸጥተአን ድማ ብፍላይ ኣብ ሓደጋ ዘእቱ ምዃኑ ድማ ኣረዲኡ። ፊንላንድ ኣብ ወርሒ ሚያዝያ 2023፣ ሽወደን ድማ ኣብ ዝሓለፈ ቀረባ መዓልታት ኣባላት ኔቶ ከም ዝኾና ጸብጻባት የረድኡ። ነቲ ናይ ምጽንባር ስጉምቲ ብኣግኡ ክትቃወሞ ዝጸንሐት ሩስያ፣ ተግባራዊ ምስ ዝኸውን ኣድላዪ ዝበለቶ ምላሽ ከም እትህበሉ ኣቐዲማ ምጥንቃቓ ይዝከር። ምጽንባር ናይተን ሃገራት መቐጸልታ ናይቲ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ምስፍሕፋሕ ምዃኑ ናይ ቀረባ ተዓዘብቲ ይገልጹ። ኣብ ሰፊሕ ክፋል ሞዛምቢክ ተኸሲቱ ዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት ቁጽሮም ብልክዕ ዘይተፈልጠ ብርክት ዝበሉ ሰባት ከም ዝሞቱ ዝሓበሩ ጸብጻባት፣ ኣብ ትሕተ ቅርጺ እውን ከቢድ ዕንወት ከም ዝሰዓበ ኣረዲኦም። መንግስቲ ሞዛምቢክ በቲ ሓደጋ ሕልፊ ካልእ ከባቢታት ኣብ ዝተሃስየ ደቡባዊ ሸነኽ ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እቲ ማዕበል ነዚ ሳልስቲ እዚ ክቕጽል ከም ዝኽእል ዝሓበሩ ክኢላታት ሜትሮሎጂ፣ ክሳራታት ክዛይድ ከም ዝኽእል ኣሚቶም። ሞዛምቢክ ብሓደጋ ህቦብላዊ ማዕበል ክትጥቃዕ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ገማግም ባሕሪ ሶማልያ ኣብ ዝሓለፈ ሳልስቲ ባንዴራ ባንግላዴሽ ሰቒላ ትጓዓዝ ዝነበረት ናይ ጽዕነት መርከብ ብቐርሰንቲ ከም ዝተጨወየት ተቓሊሑ። ኣብታ መርከብ ዝነበሩ 23 ሰራሕተኛታት ጅሆ ከም እተታሕዙ እውን እቲ ሓበሬታ ኣፍሊጡ ኣሎ። እታ 550 ኩንታል ከሰል ጽዒና ምንባራ ዝተገልጸት መርከብ ካብ ሞዛምቢክ ናብ ሕቡራት ኢማራት ዓረብ ትጓዓዝ ኣብ ዝነበረትሉ እዋን ኣብ ትሕቲ ቁጽጽር ቀርሰንቲ ከም ዝኣተወት ተገሊጹ። ገማግም ባሕሪ ሶማልያ ተርእዮታት ቅርሰና ብተደጋጋሚ ዝፍጸመሉ ከባቢ ምዃኑ ጸብጻባት የረድኡ። ኣብ ኣሜሪካ ኣብ ዝሓለፈ ወርሒ ለካቲት ናህሪ ዋጋ ሃለኽቲ ብ3.2 ሚእታዊት ብምውሳኹ ኣብ ማሕበረ ቁጠባዊ ንጥፈታት ብቐሊል ዘይግመት ሃስያ ከም ዝወረደ ተሓቢሩ። ናህሪ ዋጋታት ሃለኽቲ ነገራት ካብ ዓቕሚ ማእከላይ መነባብሮ ዘለዎም ዝለዓለ ብምዃኑ ማሕበረ ቁጠባዊ ኩነታት ሰፊሕ ክፋል ህዝቢ ኣሜሪካ ብኣሉታ ተጸልዩ ከም ዘሎ ተንተንቲ ቁጠባ ገሊጾም። ናህሪ ዋጋታት ንናይ ምዕዳግ ዓቕሚ እውን ጸልይዎ ብምህላዉ ኣታዊታት ኢንዱስትሪታትን ትካላት ቀረብ ኣገልግሎትን ከም ዝጎደለ ዝሓበሩ እቶም ተንተንቲ፣ ትካላት ክሳራታተን ንምሕዋይ ሰራሕተኛታት ናይ ምብራር ስጉምቲ ብምውሳደን መጠን ሸቕለት ኣልቦነት ዛይዱ ከም ዘሎ ኣረዲኦም። ኣብቲ ሃገር ንነዊሕ እዋን ቀጺሉ ዘሎ ቁጠባዊ ዝቕባበን ናህሪ ዋጋታትን ንጽላት ኣባይቲ፣ ባንክን ካልእን ጸልይዎ ከም ዘሎ ተሓቢሩ። ቁጠባዊ ዝቕባበ ዘስዕቦ ሃስያ ንምንካይ ፌደራላዊ ግምጃ ኣሜሪካ ካብ ሚያዝያ 2022 ክሳብ ሓምለ 2023 ኣብ መጠን ወለድ 11 ግዜ ወሰኽ ክግበር ከም እተገደደ ዝዝከር እዩ። ናህሪ ዋጋ ሃለኽቲ መንግስቲ ኣሜሪካ ለበዳ ኮቪድ-19 ንምግታእ ወሲድዎ ዝነበረ ስጉምትታት ድሕሪ ምልዓሉ ቁጠባ እታ ሃገር ጽቡቕ ገስጋስ ከም ዘመዝገበ ክህቦ ንዝጸንሐ መግለጺታት ዝጻረር ምዃኑ እዩ ዝሕበር። ሰራሕተኛታት ኣገልግሎት መጓዓዝያ ባቡር ምድሪ ጀርመን ብ12 መጋቢት ንሻድሻይ ግዜ ስራሕ ናይ ምቁራጽ ኣድማ ኣካይዶም። እቶም ወሰኽ ደሞዝን ምምሕያሽ ናይ ስራሕ ኩነታትን ዝሓቱ ዘለዉ ሰራሕተኛታት ጠለቦም እወታዊ ምላሽ ምስ ዘይረክብ ተወሳኺ ስጉምቲ ከም ዝወስዱ ይገልጹ ብምህላዎም ኣብ ልዕሊ ቁጠባ እታ ሃገር ዝፍጠር ጽልዋ ኣቃሊልካ ከም ዘይረአ ተሓቢሩ። ነቲ ኣድማ ዝወደቡ ማሕበራት ሰራሕተኛታት ኣብ መጻኢ ዝውሰድ ተመሳሳሊ ስጉምትታት ተወሳኺ ጸቕጢ ዝፈጥር ከም ዝኸውን ገሊጾም ብምህላዎም ኣብ መብዛሕትኡ ክፋል ሕብረተሰብ ጀርመን ዘስዕቦ ምስንኻላት ከይዛይድ ተሰጊኡ ኣሎ። ኣብ ጀርመን ወሰኽ ደሞዝን ዝተመሓየሸ ናይ ስራሕ ኩነታትን ዝጠልብ ሰላማዊ ሰልፍታትን ናይ ምቁራጽ ስራሕ ኣድማታትን ብተኸታታሊ ክካየድ ምጽንሑ ዝሕብሩ ጸብጻባት ኣብ ማሕበረ ቁጠባዊ ኩነታት ሃስያ ከም ዘስዓበ የረድኡ። ቁጠባ ጀርመን ድሕሪ ምውላዕ ኲናት ዩክሬን ብኸቢድ ብኣሉታ ካብ ዝተጸልወ ቁጠባታት ኤውሮጳ ከም ዝኾነ ይሕበር። ኣብ ኣሜሪካ ወልፊ ማሕበራዊ መራኸቢታትን ምሕር ተጠቃምነት ዘመናዊ ተንቀሳቓሲ ቴሌፎንን ኣብ ጥዕናን ኣእምሮኣዊ ኩነታትን ቆልዑን ኮተቴታትን ዘስዕቦ ኣሉታዊ ጽልዋ ናብ ኣሰካፊ ደረጃ ከም ዝዓረገ ሓድሽ መጽናዕቲ ኣነጺሩ። ኣብቲ መጽናዕቲ ብገምጋም ሰለስተ ካብ ኣርባዕተ ቆልዑን ኮተቴታትን ኣሜሪካ ካብ ተጠቃምነት ተንቀሳቓሲ ቴሌፎንን ማሕበራዊ መራኸቢታትን ክሕየቡ ከለዉ ሓጎስን ሰላምን ከም ዝስምዖም ምግላጾም ተሓቢሩ። መጽናዕቲ ካብ ዝተገብረሎም ቆልዑን ኮተቴታትን እቶም 36 ሚእታዊት ክቱር ወልፊ ተጠቃምነት ተንቀሳቓሲ ቴሌፎንን ማሕበራዊ መራኸቢታትን ስለ ዘጥረዩ ካብኡ ምስ ዝግለሉ ጭንቀት፣ ጽምዋን ቁጥዐን ዝኣመሰለ ኣሉታዊ ባህርያት ከም ዘንጸባርቑ ተገሊጹ። በቲ መጽናዕቲ መሰረት 38 ሚእታዊት ካብ ኮተቴታት ኣሜሪካ ዝበዝሐ ግዜኦም ኣብ ተጠቃምነት ተንቀሳቓሲ ቴሌፎንን ኣገልግሎት ማሕበራዊ መራኸቢታትን ከም ዘሕልፍዎ ተሓቢሩ። ዓርሞሸሽ ኩባንያታት ማሕበራዊ መራኸቢታት ኣሜሪካ ኣብ ገጻተን ንቆልዑን ኮተቴታትን ዕላማ ዝገበረ ኣወላፍን በራዝን ትሕዝቶ ብምዝውታረን ኣብ ዝበዝሓ ክፍላት ሃገራት ኣሜሪካ ክሲ ተመስሪቱለን ኣሎ። ክቡራትን ክቡራን፣ ዜና ንምዝዛም ኣርእስታቱ ክደግመልኩም። ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሕመድ ካሪካሬ ብሕማም ተሰዊኡ። ሃገራዊ መልቀቒ ፈተና ካልኣይ ደረጃ ካብ 18 ክሳብ 25 መጋቢት ኣብ ውሽጢ ሃገርን ስዑድያን ክካየድ እዩ። ኣብ ንኡስ ዞባ ሰንዓፈ ልምዓት ምሩጽ ዘርኢ ድንሽ ጽቡቕ እቶት ይሕፈሶ ከም ዘሎ ተገሊጹ። ኣብ ወሽመጥ ቃዛ ንነበርቲ ብጥሜት ምኹናን ካልእ ኣጽዋር ኮይኑ ከም ዘሎ ኤውሮጳዊ ሕብረት ወቒሱ። ሩስያ ምስ ፊንላንድ ኣብ ዘዳውባ ከባቢታት ሰራዊትን ከበድቲ ኣጽዋርን ከም እተዋፍር ኣፍሊጣ። ኣብ ሞዛምቢክ ተኸሲቱ ዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገነይ ብሩኽ ምሸት።